مستيات بيتنا سلام كما يتوعلو كبرات تخطتلتنا قدماي مينستر كندا مارك كارني هاجرو اب زمص مسكرم نفلسطيم كم هاجر كتفلط امخانا غليصو كندا نفرنسان عباي بريطانيان تختيلا نفلسطيم افلطو هاجرنت كهبا اتبل زلا سالسيتي ابال ጉጅለ ሸውዓተ ሃገራት እያ ክልተ ሚእቲ ዝኾኑ ቅድሚ ሕጂ ከም ኣምባሳደራት ኮይኖም ዝሰርሑ ዝነበሩን ዲፕሎማሰኛታትን ካናዳ ንፍልስጤም ከም ሃገር ክትፈልጣ ዝሓትት ክታመም ዘንበሩሉ ደብዳቤ ጽሒፎም ካናዳ ፍልስጤማውያን መዓልታዊ ብልዑል መጠን ይፈናቐሉ ንዝኾነ ዘይፈሊ ደብዳባት ይወርዶም ኣብ ወሽመጥ ቃዛ ሰላማውያን ሰባት ብጥሜት ይጥቅዑን ኣብ ዌስት ባንክ ውን ኣኽረርቲ ዘብጽሕዎ ዘለዉ መጥቃዕትታት ክትጻወሮ ኣይክእልን ኢላ ካናዳ ነዚ ዝበለት እንግሊዝ ውን ኣቐዲማ እስራኤል ተኽሲ ዶ ናይ ምባል ስምምዕ እንተዘይፈጺማን ካልኦት ክትገብሮም ዘለዋ ካብ ምግባር እንተበኺራን ንፍልስጤም ኣፍልጦ ክህባኤ ድሕሪ ምባላ እዩ ሚኒስተር ወፃኢ ጉዳያት እስራኤል ካናዳ ንፍልስጤም ኣፍልጦ መሃብ ማለት ንሓማስ ሽልማት ከም መሃቢ ዝሕሰብ ክብል ንሓሳብ ካናዳ ነቒፍዎ ኣብዚ እዋን ካብ 193 ኣባል ውድብ ሕብራት ሃገራት ዝኾና ሃገራት እተን 140 ንፍልስጤም ከም ሃገር ኣፍልጦ ዝሃባ እየን ካብዘን ንፍልስጤም ኣፍልጦ ዝሃባ ሃገራት ንስጳኛን ኣየርላንድን ሓዊስካ ውሑዳት ኣባል ኣውሮጳዊ ሕብረት ዝኾና ሃገራት ምጥቃስ ይከኣል ካናዳ ልክዕ ከም ፈረንሳ ኣብ ዝመጽእ መስከረም ኣብ ከተማ ኒውዮርክ ሕብራት መንግስታት ኣሜሪካ ኣብ ዝካየድ ሓፈሻዊ ናይ ውድብ ሕብራት ሃገራት ኣኺባ እያ ንፍልስጤም ኣፍልጦ ንምሃብ ትሸባሸብ ዘላ ቀዳማይ ሚኒስተር ካናዳ ሃገሩ እስራኤል ኣብ ዌስት ባንክ ተካይዶ ዘላ ምስፍሕፋሕ ኣብ ቃዛ ዘሎ ሰብኣዊ ቅልውላውን ሓማስ ኣብ ልዕሊ እስራኤል ዝወሰዶ መጥቃዕትን ምኽንያት ኣብ ናይ ወፃኢ ፖሊሲታታ ለውጥታት ክትገብር የገድዳ ከም ዘሎ ገሊጹ ንሱ ቀጺሉ ኣብ ቃዛ ዘሎ ብናህሪ ዝዓቢ ዘሎ ዘስካሕክሕ ስቃይ ክንዕገሶ ኣይንኽእልን ኢና ክብል ትማሊ ረቡዕ ንጋዜጠኛታት ሓቢሮ ካናዳ ብዝርርብ ሃገረ እስራኤልን ሃገረ ፍልስጤምን ዝበሃላ ክልተ ሃገራት ክህልዋ ድሌታ ከም ዝነበረ ኮይኑ ግን ኣብዚ እዋን ፍልስጤም ትበሃል ሃገር ንኽትምስረት ኣብ ዘይትኽእለሉ ደረጃ ከም ዝተበጽሐ እቲ ቀዳማይ ሚኒስተር ገሊጹ እስራኤል ኣብ 1948 ሃገር ኮይና ክትምስረት እንከላ ብኣማኢት ኣሽሓት ዝግመቱ ፍልስጤማውያን ተፈናቒሎም ነይሮም ፍልስጤማውያን ነዚ ናቕባ ወይ ዓቢ ህልቂት ኢሎም ይዝክርዎ ፍልስጤማውያን ኣብዚ እዋን እቲ ኩነታት ከይድገም ኣብ ስጋኣት ይርከቡ እቶም ኣብቲ እዋን ዝተፈናቐሉ ዝበዝሑ ኣብ ቃዛ እዮም ተዓቒቦም ሎሚ ኣብ ቃዛ ዝነብሩ ዘለዉ ነቶም ዝተፈናቐሉ ደቂ ደቆም እዮም ካልኦት ኣስታት 900,000 ዝኾኑ ፍልስጤማውያን ከዓ ናብቲ እስራኤል ሎሚ ብሓይሊ ሒዛቶ ዘላ ዌስት ባንክ እዮም ተፈናቒሎም ኣብ ዌስት ባንክ ሎሚ ብሓፈሻ 3.3 ሚልዮን ፍልስጤማውያን ይነብሩ ኣለዉ ብዘይካዚ ኣስታት 3.5 ሚልዮን ፍልስጤማውያን ኣብ ሃገራት ዮርዳኖስ ሶርያን ሊባኖስን ከም ዝነብሩ ጸብጸባት ሕብራት ሃገራት የረድኡ እስራኤል ንዌስት ባንክን ምብራቕ ከተማ ኢየሩሳሌምን ኣብ 1967 ኣብ ዝተገብረ ኩናት እያ ተቆጻጺራተን ብድሕሪዚ እስራኤል ኣብቲ ከባቢ ን700,000 ኣይሁዳውያን ዝኸውን 160 ሰፈራታት ሰሪሓ ኣብዚ እዋን መራሒ እስራኤል ቤንያሚን ነታንያሁ በዚ ሃገራት ምዕራብ ዘካይድኦ ዘለዋ ዲፕሎማስያዊ ምንቅስቓሳት ከቢድ ተጽዕኖ ይሓድሮ ኣሎ ከም ዝፍለጥ ሃገራት ምዕራብ ወትሩ ኣብ ጎኒ እስራኤልን እስራኤል ካብ ኢራንን ካልኦት ጸላእታን መጥቃዕቲ ክበጽሐን ከሎ ኣብ ምክልኻል ዝሕግዛውን ንሳተን እየን ኣብዚ እዋን ግን እቲ ኣብ ቃዛ ዝርአ ዘሎ ሰብኣዊ ቅልውላው ካብ ዓቐኑ ይሓልፍ ስለ ዘሎ ይኣክል ይብላ ኣለዋ እንተኾነ እስራኤል ክሳብ ሕጂ ምስ ሓሳብ እዘን ዓበይቲ ሃገራት ኣይተሰማምዐትን ኣሜሪካ ውን ንውሳነ ፈረንሳ እንግሊዝን ካናዳን ኣይተቐበለቶን ከም ዝፍለጥ እታ ኣመንትን ቀንድን መሓዛ እስራኤል ኣሜሪካ እያ ኩነታት ቃዛ ካብ መዓልቲ ናብ መዓልቲ እናኸፍአ ይመጻሉ ኣብ ዘለወሉ እዋን ብዙሓት ፍልስጤማውያን ብፍላይ ከዓ ህፃውንቲ ኣረዳ ጥሜት ይኾኑ ኣለዉ ኣብ ቃዛ ሓንቲ ቤተሰብ ሓደ ካሻ እኽሊ ምስ እትረክብ ዓለም ከም ዝጨበጠት ተሓስቦ ኣብ ቃዛ ብዘይካ ጥሜት ነበርቲ ብዘሎ ደብዳባት ጸገማት ስነ ኣእምሮ ውን የስዕበሎም ከም ዘሎ ይንገር ብሪጣንያ ቅድሚ ኣብ ዝመጽእ መስከረም ንፍልስጤም ኣፍልጦ መሃባ
እስራኤል ክትዓመም ኣለዋ ዝበለቶ ቅድመ ኩነታት ኣቐሚጣላ። እስራኤል ነቲ ኣብ ቃዛ ዘሎ ዘስካሕክሕ ኩነታት ንምውጋድ ስጉምትታት እንተዘይወሲዳ ብሪጣንያ ኣብ መስከረም ንፍልስጤም ከም ሃገር ኣፍልጦ ክትህባ እያ ክብል ቀዳማይ ሚኒስተር ኬር ስታመር ገሊጾም። እቲ ቀዳማይ ሚኒስተር እስራኤል ካልኦት ቅድመ ኩነታት እውን ከተማልእ ኣለዋ ኢሉ። እዚኦም ድማ ተኽሲ ደው ንምባል ምስምማዕ ናይ ክልተ ሃገራት ፍታሕ ዘምጽእ ንነዊሕ እዋን ዝጸንሐ ዘላቒ ሰላም ንምፍጣር ቃል ምእታው ከምኡ እውን ሕብራት ሃገራት ቀረብ ሓገዝ ዳግማይ ክጅምር ምፍቃድ ዝብሉ እዮም። እንተዘይኮይኑ ዓባይ ብሪጣንያ ነቲ ስጉምቲ ኣብ መስከረም ኣብ ዝካየድ ሓፈሻዊ ጉባኤ ሕብራት ሃገራት ክትወስዶ እያ። ቤንያሚን ነታንያሁ እዚ ምግባር ንኣሰቃቒ ግብረ ሽበራ ሓማስ ምሽላም እዩ ክብል ንሓሳብ ብሪጣንያ ነጺግዎ። መንግስቲ ዓባይ ብሪጣንያ ኣቐዲሙ ንፍልስጤም ኣፍልጦ መሃብ ዝለዓለ ጽልዋ ክህልዎ ኣብ ዝኽእለሉ እዋን ክመጽእ ኣለዎ ኢሉ ነይሩ። እዚ ድማ ከም ኣካል መስርሕ ሰላም ጌርካ ምውሳድ እዩ። ይኹን እምበር ኬር ስታመር ከም ናይ ገዛእ ርእሱ ኣባላት ባይቶ ሓዊሱ ብዝቐልጠፈ ስጉምቲ ክውሰድ ጸቕጢ እናዓበየ ክመጽእ ጸኒሑ እዩ። ኬር ስታመር ህጹጽ ኣኼባ ካቢነ ሚኒስተራት ድሕሪ ምክያዱ ኣብ ዝሃቦ መግለጺ ሕጂ ነቲ ውጥን ዝእውይ ዘሎ ብሰንኪቲ ኣብ ቃዛ ዘሎ ዘይጽወር ኩነታትን እቲ ተኽእሎ ፍታሕ ክልተ ሃገራት ይንክሎ ዝብል ስክፍታ ዘንቆሎ ምዃኑ እዩ ዝገልጽ። እቲ ቀዳማይ ሚኒስተር ወሲኹ ቀንዲ ዕላምኡ ናብ ቃዛ ሓገዝ ከም ዝኣቱ ምርግጋጽ ኮይኑ ኣብ ቃዛ ኣብ ባይታ ዘሎ ኩነታት ምምሕያሽ ምዃኑ ገሊጹ። ኬር ስታመር ዓባይ ብሪጣንያ መንግስቲ እስራኤል ክወስዶ ዝደለየቶ ስጉምትታት ክገልጽ እንከሎ ኣብ ምዕራባዊ ገማግም ዝኾነ ይኹን ጎበጣ ከም ዘይህሉ ክግበር ከም ዝግባእ እውን ገሊጹ። እንተኾነ እዚ ሕጂ ዘሎ መንግስቲ እስራኤል ፍታሕ ክልተ ሃገራት ዝብል መስርሕ ስለ ዝቃወም ምስቲ ቅድመ ኩነት ክሰማማዕ ዘለዎ ተኽእሎ ኣዝዩ ጸቢብ እዩ። እዚ ከምዚ ኢሉ እንከሎ ኬር ስታመር ሓማስ ንኹሎም ጅሆ ዝተታሕዙ ሰባት ብቕልጡፍ ክፈትሖም ተኽሲ ደው ምባል ክፍርም ዕጥቁ ክፈትሕን ኣብ መንግስቲ ቃዛ ዝኾነ ተራ ከም ዘይጻወት ክቕበልን ኣለዎ ኢሉ። ነታንያሁ ነዚ ጠለብ ኣመልኪቱ ኣብ ማሕበራዊ መራኸቢታት ኣብ ዝሃቦ መልሲ ሕጂ ኣብ ደብ እስራኤል እትርከብ ጅሃዳዊት ሃገር ጽባሕ ንብሪጣንያ ከተስግእ እያ ክብል ጽሒፉ። ክቡራት ተኸታተልቲ መስትያት ቤትና ንሎሚ 31 ሓምለ 2025 ዘዳለናዮ ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن علي عبطاقوت ملاخي كطاوخ قنا مسلي فتحي